سلام زي خبركم تخاتلتي بين تي في نلو محموس 3 سنة زي تدالو على زينات تحتزلكم مسئلخو كم وترو كسافت عمل باتنا نخت كتاتلو عند عدمكو بقدامنة أرئيس زينا ኣብ ትግራይ ብሰንኪ ኩናት ካብ ስድራ ቤቶም ዝተበታተኑ ልዕሊ 6,000 ቆልዑ ከም ዝተመዝገቡ ዩኒሴፍ ኣፍሊጡ ተቃውምቲ ውድባት እስራኤል ብሓባር ሓድሽ መንግስቲ ክምስርቱ ተሰማሚዖም ኣብ ክልል ትግራይ ዘሎ ጸጥታ ኣዝዩ ዝተሓላለኸ ኮይኑ ይቕጽል ከም ዘሎ ውድብ ሕብራት ሃገራት ገሊጹ ፍሉይ ልኡኽ ኣሜሪካ ጄፍሪ ፌልቲማን ናብ ሃገራት ማእከላይ ምብራቅ ኬንያን ጉዕዞ ጀሚሩ مدبر حيل بحر السودان نمقام همس روسيا زاتو توول داغ مغمت تجبرلو خمزلان قال انزد هس الزيناتات حيزلكم مصيلخو سناي ناي مكتال غزي እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም ኣብ ትግራይ በሰንኪ ኩናት ካብ ስድራ ቤቶም ዝተበታተኑ ልዕሊ 6,000 ቆልዑ ከም ዝተመዝገቡ ዩኒሴፍ ኣፍሊጡ ኣብ ትግራይ በሰንኪ ዝካየድ ዘሎ ኩናት ካብ ስድራ ቤቶም ዝተበታተኑ ልዕሊ 6,000 ቆልዑ ህጹጽ ሓገዝ ንምርካብ ከም ዝተመዝገቡ ኣህጉራዊ ማዕከል ቆልዑ ዩኒሴፍ ኣፍሊጡ ኣብ ብዙሕ ከባቢታት ትግራይ ንምብጻሕ ስለ ዘይተኻለ ኣብ ካልኦት ከባቢታት እውን ብዘይ ስድራ ዝተረፉ ብዙሓት ቆልዑ ክህሉ ከም ዝኽእሉ እቲ ትካል ኣብ ዝሳለስተ እዚ ኣብ ዝውፅእ መግለጺ ኣመልኪቱ نزوم بزي على يزترف قلوه من السر بتاعتهم مقربوا منه نمتصنبار زكاير فتنم بسنكتي اب تግራይ ዘሎ ጸጥታው ኩነታት ድሩት አገልግሎት መራኸቢታትን አጸጋሙ ኮይኑ ከም ዘሎ ዩኒሴፍ አተሐሳሲቡም ኣብ ትግራይ ኣብ ልዕሊ ወራዙትን ደቅንስትዮን ዝካየድ ዘሎ ጾታው ዓመጽ ኣዝዩ ዘሰንብዱ ዝበለ እትትካል ሕብራት ሃገራት ዝኾነ ትካል ዛጌትን ልዕሊ 540 ግዳያት ሓገዝ ከም ዘበርከተ ኣረጋጊጹም ሻባይ ወርሃ ኣውፂሩ ኣብ ዘሎ ኩናት ናይ ዝሞቱ ሰላማውያን ሰባት بزح بلك أكوا كفلت أنت زي تخالم عزيم بزحات كله زختيمومن مهلاهم كراجت تخايليوم بزحات كلتون قديات أكلون أمرون سنكلنا كوينهم يوم حدنت بشدش مليون حزبي كاب من نبورو كمزابلن كله أتوم شو عتميتن إسران شح كلتهم از خمزيلن كله اللي تيس عميتاوي حزب تجري هتصنع مجبي حاجز كام زرليوم برنامج مجبي علم جاليتيوم زاغيتنا استات 1 مليون حزب تراي هتصنع مجبي حاجز كبتصح كام زخاله زتقصت تكال زبزح حزب تجري هتص رديت كركب انت زي كيلو نخبير تميتن دركن خك على مخانو اتنكيو تقاومت ውድባት እስራኤል በሓባር ሓድሽ መንግስቲ ከምስርቱ ተሰማሚዖም مرحنا يتماكلای مرغص ዘሎ ሰልፊ የሽአቲድ ዝኾነ ያኢር ላፒድ ሸሞንተ ውድባት ልፍንቲ ምምስራቶም ገሊጹ مرح የማናይ ክንፊ ሰልፊ ያሚና ናፍታሊ ቤኔት ፈለማህነ መዝነት ቀዳማይ ሚኒስተር ዝርከብ ኮይኑ በድሕሪውን ሚኒስተር ላፒድ ከረክብ ምዃኑ እትስምምህ ይረድ እቲ መንግስት ስልጣን ቅድሚ ምርካቡ ግና ፓርላማ ከጽድቅ ተጽዊት ይግበረሉ ሚስተር ላፒድ ኣብዛው መግለጺ ለፕሬዝዳንት ሩቨን ሪቪሊን በዛዕባቲ ስም ከም ዝሓበሮን እቲ መንግስቲ ነዝመረጾ ኾነ ነዘይመረጾ ኩሎም እስራኤላውያን ከገልግል ምዃኑ ቃል ኣትዩልዩ ንሱ ወሲኹ ንኹሎም ተቃውምቲ ከኽብርን ንኹሉ ወገናት ማሕበረሰብ እስራኤል ናብ ሓድነት ንምምጻእ ዝከኣሉ ኩሉ ክገብር እንኩላይን ኢሉም ኣብቲ ኣመራኸብ ብዙሃን እስራኤል ተዘርጊሕ ዘሎ ስእልታት ሚኒስተር ላፒድ ሚኒስተር ቤኔተን ናይ ዓረብ እስላማዊ ሰልፊ ራብ መራሒ መንሱር ኣባስን ነቲ ብዙሓት ክኸውን ዘይክእል እዩ ዝብልዎ ስም እናኸተመሉ የርእዩ ሚስተር ኣባስ ንጋዜጠኛታት ኣብ ዝሃቦ መብሪ እቲ ውሳነ ከቢድ እዩ ነይሩ ብዙሕ ቅጥዓቱን ነይሩ እዩ ኣብስም ምብጻሕና ግና ኣገዳሲዩ ድሕሪ ምባል ኣብዝስም ንማሕበረሰብ ዓረብ ዘርብሕ ብዙሕ ነገራት ኣለዎን ኢሉ ሚስተር ላፒድ ንፕሬዝዳንት ሩቨን ኣብዛሃቦ መብሪ ኣብ ጎነቲ 27 ሓሰም 2023 ስልጣን ዘርከቦ ሚኒስተር ቤነት ብምዃን ነቲ መንግስቲ ክመርሕ ምዃኑ ኣረድዩ ፕሬዝዳንት ሩቨን ፓርላማ ኣብ ዝሓፀረ ግዜ ተኣኪቡ ናይ እምነት ድምጺ ክህብ ጸዊዑሎም እቲ ልፍንቲ ኣብቲ ፓርላማ እኹል ድምጺ እንተ ዘይረኺቡ እቲ ሃገር ኣብ ውሽጢ 2 ዓመት ንሓሙሻይ ግዜ ምርጫ ክትካየድ ክትግደድ እያ እቶም ልፍንቲ መስሪቶም ዘለዉ ሰልፍታት ኣብ ብዙሕ መዳያት ዝተፈላለየ መርገጺ ዘለዎም እዮም ኣብ ክልል ትግራይ ዘሎ ጸጥታ ኣዝዩ ዝተሓላለኸ ኮይኑ ይቕጽል ከም ዘሎ ውድብ ሕብራት ሃገራት ገሊጹ
وهاب قال ودو حورات هاجرات ستيفانا دوجوريك قبرتي سنعت زركبهم سلامويان سبات قاصال متقاتي كم زغاطمهم يغلጽ ናይ ሕቡራት ሃገራት ሰብአውያን ሰበስልጣን ከም ዝብሉ ሓፈሻው ጸጥታው ኩነታት ናይ ኢትዮጵያ ብፍላይ ኣብ ዞባ ትግራይ ኣዝዩ ዝተሓላለኸ እንኮላይ ከም ዝኾነ ገሊጹም ኣብቲ ምስ ኤርትራ ዘዳው ከባቢታት ካብ ሰሜን ምዕራብ ክሳብ ምብራቃዊ ዞናት ተጻቦታት ብብዝሕ እኳ እንተቋረጸም ናብዚ ቦታታት እዚ ንምብጻሕ ግና ብዙሕ ግዜ ከም ዝኽልከል ሓቢሮም እዮም ወሃብ ቃል ውድብ ሕቡራት ሃገራት ስቴፋን ዱጃሪክ ገበርቲ ሰናይት ዝርከቡም ሰላማውያን ሰባት ቀጻለ ዓመፅን መጥቃዕትን የጋጥሞም ከም ዘሎ ተዛሪቡም ዝሓለፈ ዓርቢ ኣብ ምብራቃዊ ቀጠና ትግራይ ኣብ ከተማ ዓዲግራት ካብ ዝርከብ ህንጻ መንግስታዊ ወጻኢም ኣብ ተገበረ መጥቃዕቲ ምስ ዘይ መንግስታዊ ትካል ዝሰርሕ ገባር ሰናይ ከም ዝተቐተለ ዱጃሪክ ሓቢሩም እቶም ሰብአውያን መሳርሕትና ደረጃት ውሕስነት ምግብን ጉድለት ኣመጋግባን ኣዝዩ ከም ዘሻغل ይነግሩናዮም ኣመላእቲ ዞባ ኣብ ልዕሊ እቶም ካብቲ ቦታ ዝመጹ ሰባት ጾታዊ መጥቃዕቲ ክፍጽሙን ከለውም ኣብተን ትካላት ጥዕና ይቕበለን ይሕከምን ኣሉ ኽብል እዚ ኸኣ ኣብ ለካቲት ክሳብ ሚያዝያ ኣብ ዘሎ ግዜ 1288 ወግዓዊ ጉዳያት ከም ዝተረኣየ ዱጃሪክ ገሊጹ ፍሉይ ልኡኽ ኣሜሪካ ጄፍሪ ፊልትማን ናብ ሃገራት ማእከላይ ምብራቕን ኬንያን ጉዕዞ ጀሚሩ ጄፍሪ ፊልትማን ካብ ሶኒ 31 ግንቦት ጀሚሩ ክሳብ ቀዳም 5 ሰነ 2021 ኣብ ዘሎ ግዜ ናብ ቀጠር ሱዑድ ዓረብ ሕቡራት ኢማራት ዓረብን ኬንያን ከም ዝበጽሕ ተገሊጹ ፍሉይ ልኡኽ ናብዘን ሃገራት ኣብ ዘካየዶ ጉዕዞ ኣብ ዙርያ ግድብ ህዳሰን ጉዳያት ጸጥታ ቀርኒ ኣፍሪቃን ከም ዝዘራረብ ክገልጽ እንከሎ ፍሉይ ልኡኽ ፊልትማን ምስ ሰብ መዚአተን ሃገራት ከም ዝራኸብ መግለጺ እቲ ሚኒስትሪ የረድም እዚ ፍሉይ ልኡኽ ምስ ሰብ መዚአተን ሃገራት ተራኺቡ ኣብ ምዕባልን ምርግጋእነት ዞባ ትኹረት ዝገበረ ዘተን ከካይዱ ክብል እንከሎም ኣብ ዙርያ ግድብ ህዳሰ ዘሎ ዘይምርዳእ ንምፍታሕ ኩሎም ወገናት ዝቕበልዎ ስምዕ ክበጽሕ ዝኽእል ዘተ ከም ዘካይድ እቲ ሚኒስትሪ ሓቢሩ ኣብ ዝሓለፈ ሰሙን ኣብ ኢትዮጵያ ዘሎ ኩነታት ከም ዝተሓሳሰቦ ዝገለጸ ፕሬዝዳንት ኣሜሪካ ጆ ባይደን እቲ ፍሉይ ልኡኽ ተመሊሱ ናብ ሃገራት ቀርኒ ኣፍሪካ ከም ዝጓዓዝ ገሊጹ ነይሩ እንተኾነ ናይ ሕጂ ትኹረት ሃገራት ማእከላይ ምብራቅ ከም ዝኾነ መግለጺ ቤት ጽሕፈት ሚኒስትሪ ጉዳያት ወጻኢ ኣሜሪካ የመላኽት እተን ጄፍሪ ፊልትማን መብጻሕ ዘካየደለን ሃገራት ካብ ቀረባ ዓመታት ናብዚ ኣብ ቀርኒ ኣፍሪካ ኣብ ፖለቲካዊ ቁጠባውን ወታደራውን ጉዳያት ዘለውን እጃም እናዓበየ ክመጽእ እንከሎም ኣብ ጎኒ ኣሜሪካ እትገብሮ ጻዕሪ ንኽስለፋም ጻዕሪ ንምግባር ከም ዝኾነ ይግመት ኬንያ ካብ ቀረባ ዓመታት ነጅዋ ምብራቅ ኣፍሪካ ዘለዋ ፖለቲካውን ዲፕሎማሲያውን ህጽልዋ እናጎልሐ ይመጽእ ከም ዘሎ ዝፍለጥ እዩ ምምሕዳር ጆ ባይደን ናይ ፖሊሲ ለውጢ ብምግባሩ ብሓባር ሽብርተኝነት ንምቅላስ ኣብ ቀረባ ምስ ኣሜሪካ ወታደራዊ ልምምድ ንምግባር ቁጽሮም ብወግዒ ዘይተፈለጡ ወታደራት ናብ ኬንያ ከም ዝለኣኹ ተገሊጹ እዩ ኣብ ሃገራት ወሽመጥ ዓረብ ዘለዋ ጽልዋ ዝዓቢ ዘሎ ቅጥር ብወገና ኣብ ቀርኒ ኣፍሪካ ዘለዋ ናይ ድሕነት ዲፕሎማስን እጃም ዝዓዘዘ ምዃኑ ይግለጽ እዩ ቀደም ኢሉ ምስ ሱዳን ኤርትራን ጥቡቕ ዝምድና ዝነበራ ቀጠር ካብ ቀረባ ዓመታት ነጅሁ ምስ ኢትዮጵያን ሶማልያን ርከባ ክጠናኸር ገይራያ በዚ ምኽንያት ኣብ መንጎ ሱዳን ኤርትራን ከምኡውን ኤርትራን ጅቡትን ዝነበረ ዘይምቅዳው ንምፍታሕ ጻዕሪ ከም ዝገበረት ዝዝከር እዩ ሱዑድ ዓረብን ሕቡራት ኢማራት ዓረብን ኣብ ማእከላይ ምብራቕን ወሽመጥ ዓረብን ዓቢ ጽልዋ ዘለወን ሃገራት ኮይነን ኣብ ቀርኒ ኣፍሪቃውን ዘይናዓገደ ከም ዘለወን ይዝረብ ክልቴን ሃገራት ምስ ኤርትራን ኢትዮጵያን ጽቡቕ ዝምድና ዘለወን ኮይነን ቀዳማይ ሚኒስትር አብይ አሕመድ ናብ ስልጣን ምስ መጸ ኣብ መንጎ ኢትዮጵያን ኤርትራን ንኽልተ 10 ዓመታት ዝዘለቐ ዘይምቅዳው ኣብ ምፍታሕ ሓጋዝ ተራከም ዝነበረን ይእመን በተወሳኺ ኣብ ዙርያ ድሕነት ዘለውን ኣበርክቶ ቀሊል ከም ዘይኮነ ይግለጽ መደበር ሓይሊ ባሕሪ ሱዳን ንምቋም ምስ ሩስያ ዝኣተወቶ ውዕል ዳግመ ግምት ትገብረሉ ከም ዘላ ገሊጻ መሰጋገር መንግስት ሱዳን ስርዓት በሽራ ቀዲሙ ምስ ሩስያ ንዝኣተወ ውዕል ምህናጽ መደበር ሓይሊ ባሕሪ ኣብ ገማግም ባሕሪ ሱዳን ዳግመ ግምት ይገብረሉ ከም ዘሎ ኣረጋጊጹ ጠቅላላ ሓለቃ ስታፍ ሰራዊት ሱዳን ጀነራል መሐመድ ዑተማን አልሑሰን ኣብ ዝገበሩ ቃለ መጠይቅ እታ ቀዲሙ ዝተበጽሐ ስምዕ ንረብሓ ሱዳን ብዝቅድም መልክዑ ዳግመ ግምት ክግበረሉ ንብር ምዃኑ ኣረዲኡ
بريزيدنت السودان نبر عمر حسن البشير اب كلتشن 17 ناب روسيا اب بصحل اوانيوم نتسم مس بريزيدنت اتهاجر فلاديمير بوتين كتيموم تسم روسيا 25 عامታት زصنح مدبر حيل بحري اب قيح بحر ناي سودان كهلوا زفقد مخانيو بوغن روسيا تغليصوم 4 مراخب كنات كعشق زخيلن اب حد اوان دما استات 300 وتادرات روسيا زعسكرولو كخون تمديبو نيروم انت هون دحر مودا سرعه بشير سودان طمت اهنا بامريكان هاجرات حبرت اوروبان سلاز جبرت نتمس روسيا قديما زختمته وتادرو سم داغ مغمت تجبرلو مهلاوا تنتنتي يردو زخبركم تهاتلتي بين تيفي نلوم زبلنا يوم سنادونا ابزي ودينا لنا مسانا سلصناحكم بلبنا مسكن سنايناكم